روى زي بالله يلاي حلم زخونا زربح زناب زي الرئيلا جنكعة صمء ما يزيت فلت حجر 95 مئتاوي مريتا ما يزفلح هارون حصا خمع بل زوح زلا خمسة زبلعجن زيت سن عدي هافتاميا ندادي تحت ماي زشوت الله هاي منصويتيا أب بوليتيكا عالمون زيت سن بحتاويت أبل جل عسرة زخونة عربيت حجر كوينا أب مأخلاي مبرغن أفريكان زل على زلوا كاب جوردان كساب يمن كاب كيح حري كساب وشمت عرب استزرقها لعلي كلتنا حدا مليون سكير كيلومتر صفحات مريت زوننت زي كم صفحات أجنا إذا عباي هاجر تعتي 35 مليون بز حزبي يوزلوا كاب زيهم كعا أتهم 3.6 مليون حزبي كاب تسبيت وصعي سألمتيهم ناي لومي تحسنا هاجر سعود عربية نزي تحسو لايك أبزي مدلاو حتور يتوزل لكم كومنت بمصحفن نجانل لا سبسكرايب بمقارن أبقوننا كم تخونوا تسفانا أيو حبيركم نازنحو أب علمنا بسم نقصات تسوع حجر سعود عرب وعلى قا هلاونتا كاب كدمي أشحات عمتات جميرو زنبرن تخونه اتي حازي حيزاتو زلا قرصي زحازت جنا بحادشهن 932 عامة مرات فرنجي سعودي زبلكال السعود كابزبل ناي نقصات سم زمت مخاني فلات سعود عرب أزيوم دنكي زخونو نقرات بتأمر زحازت حجر كوينة كابزيوم أتم كندي زمزو سعوديهم سعود عرب أب حصة تدكينا نهنسات زخون حصة جنا كاب أستراليا إمبورت تجبر أب تاريخ ودسب نمجمرة جزء لعلي 1 كيلومتر نوحاز لو هنسان مونن اتسرح زلا بصفحته كابني بعل سنغافور بحرين زبلا هاجرات زعبي شو 780 سكير كيلومتر صفحة زلو أبناء عالمنا مزجب ريكارد جينيس بوك زتمزجبه عالم لخا معرفو نفرتي نقوس فحد زوننت عدية سعودي عرب كاب التمسرت كساب حدش مرحي أزخونا وراسي عرات محمد بن سلمان زمزق هايمونتاوي مسمر التطبق بنايب على فولي من قدي تقوعز نزترف عالم مع صعاز عصوات عدوكا انت نبرت بحدش مرحي بن سلمان تبع وسانقنا نقرات تغيرهم ناي ايكونومي ناي توريزم ناي محبراوي هوتن مزناق عن برتات كفيتايا سعود عرب نزبانات أب ندادي تمركزة قطبائي ونيروا نزي نمستخال ينبار محمد بن سلمان نتي بقنطف دعب زولو بز حزبي من إساي حيلن سئنة سرحان قبر ملسين مؤمات كاب سقعتني النت ندادي استناقفة دل إيكونومي المهناس ناي بوليسي لو تسات زغمتا أب كلتشان 16 عامة مرات فرنجي زجمرة البسا بوليسين رأي إسراء سلاسة بمحنساسن حيالو سقمتات الناتا قعزت 10 عامت تقوز رميم لومي دحري 10 نايفتنا عامتات سعودي عرب اتي زحاسوتو الناس مرة لا يمثل بمسرت أب كلتشحن إسران سلسان عامة مرات فرنجي استقبلت صبصاب أب تاريخ اتهاجر نفل ما جزي كاب ناي ندادي أتاويتات وصعي زرخوتو عامتاوي طلال هافتي وي GDP 5 مئتاوي بسيحي كساب كلتشن 19 عامة مرات فرنجي نهايمونساوي تقعزتي ترح البيع التب زنابرت هاجر على رأي إسرا سلاسة زحازتو تلمي 7 مليون حوزتين الصغع نعوم حوزني النابلت مستاقع تسرح عدي كوين الله بزي كازي قمقام 10 عامات رأي إسرا سلاسة انترأ لومي على سعود عرب ناي عالمنا ناي سبورت ما أخلات خفيتو من عبيتي تكالات سبورت قصهم ناب سعودي غيرومن فلطات تجاوزتي كؤس أجري عالمنا معرف يوم على سعودي عرب غيروم هايمونتاوي چقونتي حقتات تعلم على لعلي دقانسيو نسالسان حمشن عامتات تنبيرو زصنحه دقانسيو مكينا خيزورا زخلك الحقي تسرزو دقانسيو بزيناي مانم فؤاد على بيزنس كوافران ናብ ወጻኢ ሃገራት ክንቀሳቀሳን ተፈቅዱ ለንን ተሳትፎ ደቂ አንስትዮ ኣብ ትካላት መንግስቲ ካብ 16.9% ናብ 35.95 ዓብዩን ብዛዕባ ዜጋታት ስዑድ ዓረብ እንትንሓስብ ቀዲሙ ናብ ርእስና ዝመጽእ መልክዕ ነዚኦም ዝመስል ቀያሕትን መልክዕኛታትን ኣዕራቢ ይኹን እምበር ንምእማኑ ብዘጸግም ኩነታት 3.6 ሚልዮን ወይ 10% ህዝቢ ስዑዲ خمزي عينت ملكع زلوهم تسلمتي زوم تسلمتي سعوداويان بسراح وي بسدت ناب سعودي زعتو زيكونس ولدمن أب حقوتاتهم دك أباد زخونو زيكا سعودي كالي حقر زي بلهم
ህዝቢ እዮም። ጸለምቲ ስዑዳውያን ኣብ ሙዚቃ ስፖርትን ስነ ጥበብን ዝነጥፉ ኣብ ፖለቲካዊ ስልጣን እውን ከም መማኸርትን ዳነይቲ ሕግን ኮይኖም ዘገልግሉ ብፍላይ ኣብ ኩዕሶ እግሪ ኣዝዮም ንፉዓት እዮም። ካብ ጠቕላላ ተፃወቲ ሃገራዊት ጋንታ ስዑድ ዓረብ እቶም ካብ 60 ክሳብ 70 ሚእታዊ ጸለምቲ እዮም። ዋላ ብስም ተጸውዕና እቲ ናይ በረኻ ፔሌ እናተባህለ ዝጽዋዕ ሎሚ ኮኸብ ተጻዋታይ ክርስቲያኖ ሮናልዶ ንዝጻወተላ ዘሎ ክለብ አልናስር ዝጻወት ዝነበረ ናይ ኩሉ ግዜ ብሉስ ተጻዋታይ ስዑድ ዓረብ ዝኾነ ኮኸብ መጂድ አብዱላህ ክንጠቅስ ንኽእል። ጽዑንቶ ፈጣራይነት ስዑዳውያን ጸለምቲ ኣብ ኩዕሶን ጾታን ጥራሕ ዝተሓፀረ ኣይኮነን። ራያና ባርናዊ ኣብ ታሪኽ ስዑድ ዓረብ ንፈለም እዋን ኣብ 2023 ዓመተ ምህረት ፈረንጂ ናብ ጠፈር ዝተለኣኸት ጓል ኣንስተይቲ እያ። ራያና መንፈስ ይከኣልዩ ስዑዳውያን ደቂ ኣንስትዮ ዘበረኸት ጸላም ሳይንቲስት እያ። ዋላ እኳ ነዚኦም ካብ ኣብነት ንጥቀስ እምበር ኣብ ብዙሓት ዓውድታት ብዙሓት ጽዑንቶ ፈጠርቲ ጸለምቲ ስዑዳውያን ኣለዉ እዮም። ብፍላይ ካብ ቀረባ ግዜ ጀሚሮም ራእይ 2030 ብዝፈጠሮ ጸጋ ኣብ ኢንዱስትሪ መዘናግዒ እቲ ሃገር ርኡይ ዝበሃል ጸብለልታ እናመዝገቡ ይርከቡ። እቶም ተራ ዜጋታት ጸለምቲ ስዑዳውያን እውን ተኾኑ ዋላ እኳ ብምኽንያት ዝተፈላለዩ መደባት ስዑድ ዓረብ ብኢኮኖሚያዊ ብማሕበራውን ብመዓልታዊ ህይወትን እንቅፋታት እንተጋጠሞም ነዚ ንምብዳህን በሊጾም ንምርካብን ዝገብርዎ ፍሉይ ትብዓት ግና ይፍለእ እዩ። ጸለምቲ ስዑዳውያን ኣብ ኩሉ ክፋል እቲ ሃገር ብፍላይ ድማ ኣብ ጅዳ፣ ኣብ መካን መዲና፣ ኣብ ርእሰ ከተማ ሪያድን ደማምን ይርከቡ። ዋና ከተማ ስዑድ ዓረብ ከተማ ሪያድ ዕድመ 300 ዓመት ዘለዋ ከም ርእሰ ከተማ እንትትምረጽ 20,000 ህዝቢ ዋላ ሓንቲ ሜትር ጽርግያ ዘይብላ ኣግማል ከም ቀንዲ መጓዓዚ እትጥቀም ኣዝያ ንእሽቶ ናይ በረኻ መንደር እያ ነይራ። ሎሚ ከተማ ሪያድ በዚ ህዝባ ልዕሊ 7 ሚልዮን 40% ካብ ነበርታ ወጻእተኛታት ዝኾኑ ብሰማይ ጠቀስ ህንጻታት እትልለ ኣዝያ ተሃራፊት ከተማ ክትኾን ክኢላ እያ። ኣብ ሪያድ ቀትሪ ንደገ ምውፃእ ዘይሕስብ እዩ። እታ ከተማ ብማዕበል ሰብ እትምላእ ካፌታትን መዘናግዒ ቦታታትን ዝምልኡ ፀሓይ ምዝሓለት እዩ። ኣብ ሪያድ ናይ እግሪ መኪና እንዲ ወሃቢ ግልጋሎት ትራንስፖርት ክኾን ከሎ እቲ ካብ 1979 ጀሚሩ ዝውሃብ ዝነበረ ኣገልግሎት ኣውቶቡስ ድማ ራእይ 2030 ምትግባር ካብ ዝጅምር ድማ ብዘመናዊ መልክዑ ብባቡርን ባስን ስሉጥ ኣገልግሎት መሃብ ተጀሚሩ እዩ። ብሉባርድ ከተማ መርኣይት ዘመናዊነት ከተማ ሪያድ እያ። ኣብ ጎኒ ከተማ ብሉባርድ ኣብ 89 ሄክታር ዝዓረፈን ኣብ 2019 ዓመተ ምህረት ፈረንጂ ኣገልግሎት መሃብ ዝጀመረን ብሉባርድ ወርልድ ዝበሃል ናይ ፓሪስ ኤፍል ታወር፣ ናይ ጣልያን ቪነስ ከተማ፣ ናይ ግብፂ ፒራሚዳት ኣብ ሓደ ቦታ እትረኽበሉ ዕድል ናይ ጃፓን፣ ናይ ግሪክ፣ ናይ ቻይናን ሞሮኮን፣ ናይ ህንድን ስፔንን ሜክሲኮን፣ ናይ ኢንዶኔዥያ፣ ኩዌትን ደቡብ ኮርያን ምግብን መስተን ዝርከበሉ ዓርሱ ዝኽኣለ ዓለም እዩ። መዘናግዒ ቦታታት፣ ናይ ቅንጦት ድኳናትን ክባራት ውፅኢት ኢደ ጥበብን ዝርከበሉ ናይ ባሕርን ድሮን እንስሳታት እናረእኻ እንትዘናግዕሉ ኣብ ስዑድ ዓረብ ቁፅሪ 1 መባፅሒ ቱሪስታት ዝኾነ ፍሉይ ስፍራ እዩ። ናብታ ብዕቤታ ካልእቲ ከተማ ስዑድ ዓረብ ናብ ከተማ ጅዳ ክንወስደኩም። ልዕሊ 3.5 ሚልዮን ህዝቢ ዝነብረላ ከተማ ጅዳ ልክዕ ከመ ከተማ ኒውዮርክ ናይ ንግድን ወደብን ከተማ እያ። ኣብ ምእተዊና ዝገለጽናዮ ካብ መሬት 1 ኪሎ ሜትር ናብ ሰማይ ዝበርኽ ምስተዛዘመ ንቡርጅ ካሊፋ በሊጹ ብንውሓትን ግዝፈትን ኣብ ቀዳማይ ደረጃ ዝቕመጥ ጅዳ ታወር ኣብዛ ከተማ ይርከብ። ህንጸት ናይዚ ሜጋ ፕሮጀክት ንዝተወሰነ ግዜ እኳ ተቋሪጹ እንተጸንሐ ኣብዚ ሕዚ ሰዓት ግና ህንጸቱ ኣብ 2028 ዓመተ ምህረት ፈረንጂ ንምዝዛም ኣብ ዓብዪ ሃይታ ይርከብ። ካሊእ ኣብ ከተማ ጅዳ ዝርከብ ኣብ መዝገብ ሪከርድታት ዓለም ጊነስ ቡክ ዝተመዝገበ ናይ ዓለምና እቲ ዝነውሐ ፋውንቴን እዩ። እዚ ፋውንቴን ካብ መሬት 300 ቁመት ዘለዎ ፋውንቴን እዩ። ኣብ ሙሉእ ዓለም ዝርከቡ ሙስሊም ማሕበረሰብ ኣብ መዋዕል ህይወቶም ዋላ ሓደ ግዜ ከሳኽዕዎ ዝደልዩ ሃይማኖታዊ ተጋድሎ ኣለዎም። ንሱ እውን ናብ ስዑዳዊት ከተማ መካ ምብፃሕ ወይ ሓጅ ምግባር እዩ። ልዕሊ 1.3 ሚልዮን ህዝቢ ዝነብረላ ከተማ መካ ኣብ እዋን ሃይማኖታዊ ጉዕዞታት በዝሒ ህዝባ እፅፊ ይኸውን።
እታ ከተማ በብዓመቱ ልዕሊ 20 ሚልዮን በጻሕቲ ዓዲ ትቕበል። በዚ ከዓ ስዑድ ዓረብ በብዓመቱ ልዕሊ 122 ቢልዮን ዶላር ኣታዊ ትረክብ። መካ በብዓመቱ ንዝውስኽ ቁፅሪ ዕደተኛታት ንምትእንጋድ ኣብ ዘየቋርፅ ህንፀት ዘላ ከተማ እያ። እዚ 601 ሜትር ቁመት ዘለዎ ህንፃ ከም ኣብነት እንተወሲድና ንውሓቱ ካብ ዓለም መበል 4ይ እዩ። እቲ ኣብ ርእሲ ናይዚ ህንፃ ዘሎ ሰዓት እውን ብዕቤቱ ካብ ዓለም ቀዳማይ እዩ። ኣብ ስዑድ ዓረብ ቅድሚ ነዳዲ ምርካቡ ቅድሚ ሰማይ ጠቀስ ህንፃታት ምትካልኦም ባዕላ ስዑድ እውን ቅድሚ ምምስራታ ቅድሚ ብዙሕ ኣማይት ዓመታት ኣሉላ እትበሃል ከተማ ነይራ። ታሪኽን ዘመናዊ ኪነ ህንፃን ዝተዋሃዱላ ናይ ብዙሓት እዋናት ስልጣነታት ደረጃ ብደረጃ ዝተላገቡላ ቤና ሙዚየም ዝኾነት ከተማ። እታ ከተማ ካብ መበል 12 ክፍለ ዘመን ጀሚሩ ሰባት ዝቕመጥዋ ዝነበሩ ልዕሊ 900 ብጭቃ ዝተሰርሑ ገዛውቲ 400 ድኳናት 5 ኣደባባያትን ካብ ጸላኢ ዝከላኸል ሓጹርን ዝነበራ ኮይና ሃይማኖታውያን ተጓዓዝቲ ሓጂ ናብ መካ እንትኸዱ ዘዕርፉላ ዝነበሩ ክሳብ 1980ታት ህዝቢ ዝነበረት ጥንታዊትን ታሪኻዊትን ከተማ እያ። ሎሚ እውን እንተኾነ ኣብ ጥቓ ጥንታዊት ከተማ ኣሉላ ልዕሊ 60,000 ነበርቲ ይርከቡ። ኣብ ማእኸል በረኻ ብኹርዓት ጠጠው ዝበለ ብኢድ ዝተቐረጸ ዝመስል ናይ ሓርማዝ ቅርጺ ዘለዎ እምባ ካብ ተፈጥሮኣዊ መስሕባት ጥንታዊት ከተማ ኣሉላ ሓደ እዩ። እዚ ቅርጺ ብናይ ብዙሕ ዓመታት ንፋስን ዝናብን ዝተፈጠረ ኣደናቂ ምስሊ እዩ። ጥንታዊት ከተማ ኣሉላ ብመንግስቲ ስዑዲ ዝዓለጠመ ተረኺባ ኣብ 2030 ዓባይ ናይ ቱሪዝም ተበጻሒት ንምግባር ብፍሉይ ዝስርሐላ ዘሎ ከተማ እያ። ከም ትልሚ መንግስቲ ስዑዲ ኣብ 2030 ጥንታዊት ከተማ ኣሉላ ልዕሊ 2 ሚልዮን ዓመታዊ ሃወፅቲ ክህልውዋ እዮም። ከተማ ደማም ንመጀመርያ ግዜ ኣብ መሬት ስዑዲ ነዳዲ ዝፈለቐላ ናይ ዓለምና እቲ ዝዓበየ መዕርፎ ነፈርቲ ዝርከበላ ብልዕሊ 25 ኪሎ ሜትር ንውሓት ዘለዎ ድልድል ምስ ሃገረ ባሕሬን ዝተራኸበት ካብ ዓሳ መትሓዚት ከተማ ብቐጥታ ናብ ዓባይ ከተማ ዝተሰጋገረት ናይ ቀደም ገምገም ባሕሪ ናይ ሎሚ ዕምርቲ ከተማ እያ። ብተን ዘለዋ ምዕቡላት ከተማታት ክትዓግብ ዘይከኣለት ስዑዲ ዓለም ርእይዎ ዘይፈልጥ ናይ ሳይንስ ልብወለድ ብዝመስል መልክዑ ሓድሽ ከተማ ንምምስራት ድቃስ ዘይብላ ተሓድር ዘላ ሃገር እያ። እዚ ሓሳብ ናብ ፕሮጀክት ተቐይሩ ንዓለም እንትብሰር ተኣምር ተባሂሉ እዚ ተራ ድሌት ወይ ተስፋ እምበር ፕሮጀክት ክኸውን ኣይኽእልን ተባሂሉ ስዑዲ ግና ጋዜጠኛታት ኣፀዊዐ ን9 ሚልዮን ህዝበይ መንበሪ ዝኸውን ሓድሽ ከተማ ክሰርሕ እየ ኢላ ኣፍለጠት። እዚ ሓድሽ ዝብል ቃል እውን ዘይገልጾ ናይ ፊውቸር ጀነሬሽን ከተማ ልዕሊ 1 ትሪልዮን ዶላር ባጀት ተታሒዝዎ። እታ እትህነጽ ከተማ ኒዮም ትበሃል 147 ኪሎ ሜትር ንውሓት 36 ስኩዌር ኪሎ ሜትር ስፍሓት ዘለዋ ሓንቲ መኪና ዘይብላ ባስን ነፈርትን እውን ዘይትጥቀም ኩሉ ኣገልግሎታት ትምህርቲ ይኹን ሆስፒታል መዘናግዒ ይኹን ዕዳጋ ሃይማኖታዊ ትካል ይኹን ሆቴል ኣብ ናይ 5 ደቂቓ ናይ እግሪ ጉዕዞ ትደጋገሙላ። ትራንስፖርት ዘድሊ ካብታ ከተማ ንምውፃእ ጥራሕ እዩ። እዚ እውን ብናይ 20 ደቂቓ ጉዕዞ ነታ ከተማ ካብ ጫፍ ናብ ጫፍ ዘባፅሕ ናይ ባቡር ትራንስፖርት ክህልዋ እዩ። እታ ከተማ ሙሉእ ብሙሉእ ብኣርቲፊሻል ኢንተሊጀንስ ወይ ከዓ AI እያ ክትመሓደር። መጠን ልቀት ካርቦን ዳይኦክሳይድ እውን ዜሮ ክኸውን እዩ። ፕሮጀክት ኒኦም ኣብ 2017 ዓመተ ምህረት ፈረንጂ ዕላውቲ ገይሩ። ኣብ 2019 ዓመተ ምህረት ፈረንጂ ነቲ ፕሮጀክት ዘተግብር ኒዮም ካምፓኒ ተመስሪቱ። ኣብ 2021 ዓመተ ምህረት ፈረንጂ ድማ ናይ መጀመርያ ስራሕ ተጀሚሩ። ብርግጽ እዚ ፕሮጀክት እንትብሰር ዓለም ዝፈርሐቶ ኣይቀርያን። እቲ ህንፀት ካብ ዝጅምር ድሮ 5 ዓመታት ተቆፂሮም ግን ድማ እቲ ስራሕ ብዝተሓሰበሉ ግዜን ገንዘብን ይሰልጥ የለን። ባዕሉ መንግስቲ ስዑዲ እውን
ናይ መጀመርያ ትልመይ ኣማሓይሸ እየ እታ ከተማ ብሓደ ግዜ ዘይኮነስ ብግዜ ከይዲ እየ ካንፃ ኢሉ እዩ ንግዚኡ ን2034 ዓመተ ምህረት ፈረንጂ ዋንጫ ዓለም ዝኸውን ንዮም ስታድየምን ናይ 2.4 ኪሎ ሜትር ንውሓት ዘለዋ ክፋል እታ ከተማን ክህነፅ ተወሲኑ እዩ ፈለጥቲ ውሽጢ ግና ብክፋል ናይ ምስራሕ ፕላን ዘይኮነስ ሓፈሻዊ ሓሳብ ናይታ ከተማ እውን ተቐይር እዩ ይብሉ سعود عرب ኢትዮጵያውያን ወገናትና ብፍላይ ድማ ተጋሩ ኣሕዋትና ብብዝሒ ካብ ዝነብሩለን ሃገራት ሓንቲ እያ ኢትዮጵያውያን ጥራሕ ዘይኮኑስ ካብ ልዕሊ 100 ሃገራት ዓለም ዝተውፃፅኡ ልዕሊ 15 ሚልዮን ስደተኛታት ኣብታ ሃገር ይነብሩ ካብኣቶም ባንግላዴሻውያን ህንዳውያን የመናውያን ፓኪስታናውያን ግብፃውያን ሱዳናውያን ፊሊፒንሳውያንን ኔፓላውያንን ብቁፅሮም ዝበዝሑ እዮም ዕላውን ትኽክለኛን ቁፅሪ ምርካብ እኳ ከቢድ እንተኾነ ከም ሃገር ኣብ ስዑድ ዓረብ ዝነብሩ ኢትዮጵያውያን ክሳብ 700,000 ከም ዝበፅሕ ፀብፃባት ይገልጹ ብመሰረት ኦቻ ኣብ 2023 ዘውፅኦ ፀብፃብ ኣብ ስዑድ ዓረብ ካብ ዝርከቡ ኢትዮጵያውያን ብፍላይ ድማ ተጋሩ 51% ናብ ስዑዲ ቅድሚ ምምጾም ብዛዕባ ኣብ ስዑዲ ዝገጥሞም ህይወት ምንም ከም ዘይፈልጡ ይሕብር ካብ ዓለም ለኸ ትካላት ሰብኣዊ መሰልን ሚድያን ብዝተረኸበ ሓበሬታ ድማ ብባሕሪ ናብ ስዑዲ ዝኣቱ ዜጋታት ንመቕተልትን እስር ቤትን ከም ዝቃልዑ ኣብቲ እስር ቤታት እውን ዝኸፍአ ኣተሓሕዛ መውቃዕትን ዝተፈላለዩ ናይ ሰብኣዊ መሰላት ጥሕሰትን ከም ዘጋጥሞም ብስፍሓት ይግለጽ ዋላ እቶም ብሕጋዊ መንገዲ ዝሰርሑ ኢትዮጵያውያን ዝተፈላለዩ ግፍዕታት ከም ምሕባእ ፓስፖርት ምድንጓይን ምኽላእን ደሞዝ ገረባት ምንቅስቃስን ካልኦት ጥሕሰታት መሰልን የጋጥሞም ስዑዲ እትኽተሎ መሰል ሰራሕተኛ ምስ ናይ ኣስራሕቲ ሰናይ ፍቓድ ዝተሓዘ ስርዓት ካፋላ ናይቶም ፀገም ምንጪ ምዃኑ ይእመነሉ እዞም ኩሎም ፀገማት እናሓለፉ እዮም እምበር ኣብ ስዑዲ ዓረብ ዝርከቡ ወገናትና ሰሪሖም ዝረኸብዎ ገንዘብ ናብ ዓዶም እናሰደዱ ናይ ቤተሰቦም ናብራ ዝድግፉን ፀገማት ዓዶም ዝፈትሑን በዓል ውዕለታትና እዮም ናይ ሎሚ ዕዶትና እውን ኣብዚ ይውዳእ ሓቢርኩምና ስለ ዘፀናሕኩም ነመስግን የቐኒየለይ